ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ሕቡራት መንግስታት ኣሜሪካ ኣብ ኢትዮጵያ ተኸሲቱ ዘሎ ኩነታት ንምክትታል ብሓፈሽኡ ካብ ጉዳያት ምብራቕ ኣፍሪቃ ዝሰርሕ ፍሉይ ልኡኽ መዚዛ ካብ ቤት ጽሕፈት ጉዳያት ኣሜሪካ ዝወፅእ መግለፂ ከም ዘመልክቶ ኣብ ዲፕሎማሲ ናይ ነዊሕ ዓመታት ተመክሮ ዘሎ ጀፍሪ ፈልትማን ኣብ መንጎ ፈደራላዊ መንግስቲ ኢትዮጵያን ሕወሓትን ተፈጢሩ ዘሎ ኩናት ጉዳይ ዶብ ኢትዮጵያን ሱዳንን ከምኡውን ነዲጋ ተሓድሶ ብዝምልከት ኣብ መንጎ ሰለስቲአን ሃገራት ተፈጢሩ ዘሎ ምስሓብ ክርኢ ምዃኑ መልኪቱ አንቶኒ ብሊንከን ንምምዛዝ ሓድሽ በዓል ስልጣን ብዝምልከት ኣብ ዝሃበ ቃል ቅልጡፍ ምቅያራ ስትራቴጂ ዘድልዮ ዘሎ ዞባቕን ኣፍሪቃን ምክትታልን ሓደጋ ንምውጋድ እዋናዊ መፍትሒ ንምርካብን ክሕግዝ ተባሂሉ ብላዕለዋይ ደረጃ ዲፕሎማሲ ዝተታሕዘ ምዃኑ ዘርኢ ኢሉ ምትእታው ሰራዊት ኤርትራ ብኢትዮጵያ ድሮን ነቲ ዞባ ሓደገኛ ኣንፈት ከም ዝሕዝ ገይርዎ ከም ዘሎ ዝገልጹ ሰበስልጣን ኣሜሪካ ነቲ ብጉዳይ ኣጠቓቕማ ፈለግናይል ብዝምልከት ዝጸንሐ ወጥሪ ፍታሕ ክርከበሉ ጻዕርታት ከካይዱ ምዃኖም ይገልጹ እንተኾነ ኢትዮጵያ ምትእታው ሳልሳይ ኣካል ብተደጋጋሚ ነጺጋቶ እያ። ብኻልእ ወገን ኢትዮጵያ ኣብዚ ክራማት በይናዊ ውሳኔ ብምውሳድ ነዲጋ ተሓድሶ ማይ ክትዕቅለሉ እንተጀሚራ ሱዳን ወግዓዊ ክሲ ክትምስርት ምዃና ጠንቂቓ ሚኒስትር ሃብቲ ማይ ሱዳን ያሲር ዓባስ ብዓርቢ 23 ሚያዝያ ኣብ ዝሃቦ ቃል ኢትዮጵያ ምስ ግብፅን ሱዳንን ከይተሰማምዐት ነቲ ስጉምቲ እንተወሲዳቶ ሱዳን ብወገና ሕጋዊ ግብረ መልሲ ክትህበሉ እያ ኢሉ ታሕተዋይ ባይቶ ሶማል ዕድመ ስልጣን ፕሬዚደንት ንኽልተ ዓመት ክነዋሕ ምውሳኑ ከም ዘተሓሳሰቦ ሕብረት ኣፍሪቃ ገሊጹ ሕብረት ኣፍሪቃ ነዚ ብዓይነቱ ፍሉይ ምዃኑ ዝተነግረሉ ናይ ኩነኒ መግለፂ ምሃቡ ካብ ፈደራላዊ መንግስቲ ሶማል ናይ ተቃውሞ ካብ ተቃወምቲ ውድባት ከዓ ናይ ደገፍ ድምፅታት መልሲ ተዋሂብዎሎም ሕብረት ኣፍሪቃ መግለፂ እቲ ድሮ ተደናጊዙ ዝጸንሐ ሓፈሻዊ ምርጫ ሶማል ብክልተ ዓመት ምንውሑ ነቲ ሃገር ጥራይ ዘይኮነ ንሰላምን ምርግጋእን ዞባ ዝፈታተን እዩ ክብል ተቃውሞ ስሚዑ ፕሬዚደንት መሐመድ ዓብዱላሂ ዕድመ ስልጣኑ ምንውሑ ሕቡራት መንግስታት ኣሜሪካ ሕብረት ኤውሮጳን ዝርከብዎም ኣህጉራውያን ትካላትን መንግስታትን ተቃዊሞም እዮም ሚኒስትር ዜና ሶማል ዑስማን ዱበ ብዓርቢ 23 ሚያዝያ ኣብ ዝሃቦ ቃል ሕብረት ኣፍሪቃ ዘውፅኦ መግለፂ ብኬንያን ጅቡትን ዝተደረኸዩ ድሕሪ ምባል እዘን ክልተ ሃገራት ፖለቲካዊ ቅልውላው ሶማል ንረብሐአን ከውዕልኦ ይፅዕር ኣለዋ ክብል ከሲሱ ንሱ ብተወሳኺ ሕብረት ኣፍሪቃ ውሽጣዊ ጉዳይ ሶማል ምትእታው ክገብር አንጻር ዝተመስረተሉ ዕላማ እዩ ክብል ነቒፉ ሚኒስትር ጉዳያት ወጻኢ ጅቡቲ ብወገኑ ነቲ ብመንግስቲ ሶማል ዝወፀ ክሲ ድሕሪ ምንጻግ እቲ ብባይቶ ሶማል ዝተወስደ ውሳኔ ንሰላምን ምርግጋእን እታ ሃገር ብቐጥታ ዝተናኸሉ ኢሉ ሕብረት ኣፍሪቃ ብዛዕባ እዚ ኣብ ሰበስልጣን ሶማል ተፈጢሩ ዘሎ ሓድሽ ወጥሪ ንምዝራብ ናብ ሞቃዲሾ ልኡኽ ክሰድድ ትፅቢት ይግበረሉ ፈረንሳን ሱዳንን ናብ ጫት ተፈጢሩ ዘሎ ናይ ስልጣን ሃጓፍ ክሳብ ሕጋዊ መዕለብ ዝግበረሉ ንጸጥታን ሰላምን ሃገር ብሓባር ክሰርሓ ምዃነን ተሰሚዐን ፍሉይ ልኡኽ ፈረንሳ ኣብ ሱዳን ዣን ሚሸል ዱሞ ምስ ሱዳናዊ መሐመድ ሓምዳን ዳግሎ ብምርኻብ ኣብ ዝገበርዎ ዘተ ንፕሬዚደንት ኢድሪስ ደቢ ብወግዒ ዝትክእ በዓል ስልጣን ክሳብ ዝመረፅ እቲ ሃገር ብመሰጋገር መንግስቲ ክትካየድ ኣብ ዝብል ሓሳብ ከም ዝተሰማምዑ ተገሊጹ ኣብዚ እዋን እዚ ወዱ ንኢድሪስ ደቢ መሐመድ ደቢ ዝመርሖ ወተሃደራዊ ጉጅለ ባዕሉ ስልጣን ብምርካብ ንነብሱ ከም ጊዜያዊ መሰጋገር መንግስቲ መዚዝዋ ይርከብ ኣብታ ሃገር ዕጥቃዊ ቃልሲ ዘካይዱ ዘለዉ ተቃወምቲ ሓይልታት ንመሐመድ ደቢ ከም ፕሬዚደንት ከም ዘይቅበልዎ ንርእሰ ከተማን ጃሜና ንምቆጻርካ ቃልሶም ይሕይሉ ከም ዘለዉ ገሊፆም ጊዜያዊ መሰጋገር መንግስቲ ብመልክዕ ቆንስል መስሪታ ዘላ ሱዳን ተመሳሳሊ ፖለቲካዊ መስርሕ ኣብ ጫድ ንምትግባር ድሌት ፈረንሳ ምዃኑ ሚኒስትሪ ጉዳያት ወጻኢ ዝርከቦም ሰበስልጣን ፈረንሳ ክገልጹ ጸኒሖም እዮም ኣብ ጫድ ካብ ወተሃደራውን በርጌሳውን ሰበስልጣናት ዝተዋፀአ ጊዜያዊ መሰጋገር መንግስቲ ንምስራት ብናይ ወጻኢ ሓይልታት ይስራሓሉ እኳ እንተሎ ኣብ መንጎ መንግስትን ተቃወምቲ ሓይልታትን ዝካየድ ዘሎ ወተሃደራዊ ረፅሚ ግና ይቕፅል ከም ዘሎ ካብቲ ሃገር ዝተመሓላለፈ ዜና የመልክት ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ ኤርትራ ከም ስርቂ ባእስን ካልእን ዝኣመሰለ ፍቑስ ዝበለ ሲቪላዊ ገበናት ፈጺሞም ኣብ ማእሰርቲ ዝጸንሑ ናይ ገበን እስራት ናብ ወተሃደራዊ ታዕሊም ይወርድኹም ዘለዉ ተሓቢሩ እዞም ካብ ዝተፈላለየ ኣብያተ ማእሰርቲ ናብ ከባቢ ዊዓ ከም ዝወረዱ ዝተሓበረ ኣማይት እስራት ካብ 6 ወርሒ ክሳብ 5 ዓመታት ዝተፈርዱ ከም ዝርከብዎም እቶም ምንጭታት ተጠቒሶም እዞም ካብ መፋረቕ ወርሒ መጋቢት ኣትሒዞም ናብ ወተሃደራዊ ታዕሊም ወሪዶም ዘለዉ እስራት ደቂ ኣንስትዮ እውን ከም ዝርከብኦም ተፈሊጡሎ
ገለ ካብዞም ናብ ታዕሊም ወሪዶም ዘለዉ እስራት ኣቐዲሞም ኣባላት ሃገራዊ ኣገልግሎት ዝነበሩ ምዃኖም ይፍለጥ። እዞም ካብ ዝተፈላለያ ከባቢታት ኤርትራ ተገፊፎም ኣብ ዊዓ ኣብ ታዕሊም ምስ ዝርከቡ ብሓባር ተጸንቢሮም ዘለዉ እስራት ወተሃደራዊ ሰልፊ ዝወሓዶ ኣብ ስርሒት ዘድሃበ ታዕሊም ይወሃቦም ከም ዘሎ እቲ ዝበጽሓና ሓበሬታ ብተወሳኺ ይጠቅስ። ኣብ ኢትዮጵያ ኣብ ከባቢ ኣጣዩ ኣብ 16 ሚያዝያ ኣብ መንጎ ኣምሓራን ኦሮሞን ኣብ ዝተኻየደ ግጭት ናይ ዝሞቱ ብዝሒ ሰባት ልዕሊ 200 ከም ዝበጽሐ ሮይተርስ ሓቢሩ። ኣብቲ ዝሓለፈ ቀንያት ኣብ ሰሜን ሸዋ ኣብ ዝተፈላለየ ከባቢታት ዝተኻየደ ናይ ብሔር ግጭታት ናይ ዝሞቱ ብዝሒ ሰባት መንግስቲ ወግዓዊ ሓበሬታ ኣይሃበሉን። ይኹን እምበር ኣብ ከባቢ ኣጣዩ ጥራይ ኣስታት 50 ሰባት ከም ዝሞቱ ክጥቀስ ጸኒሑ። ሮይተርስ ምስ ፍጻሜ ቅርበት ንዘለዎም ምንጭታት ብምጥቃስ ኣብ ዘቕረቦ ሓበሬታ ብዝሒ ግዳያት ብልዕሊ 4 ዕጽፊ ከም ዝዛይድ ኣረጋጊጹ። ኣብ ተወላዲ ኦሮሞ ብብዝሒ ኣብ ዝነብርዎ ከባቢታት ክልል ኣምሓራ ኣብ ዝተወልዐ ግጭት ሓያሎ መንበር ኣባይቲ ክቃጸል እንከሎ ኣሽሓት እውን ካብ ቤት ንብረቶም ተመዛቢሎም ኣለዉ። ሱዳን ምስ ግብፂ ኣብ ዝዳወብ ሰሜናዊ ዞባ ኣብ ክልል ናይል ተሃንጾ ዝነበረት ክልተ ዲጋታት ደው ክብል ከም ዝወሰነት ቤት ምኽሪ ሚኒስትራት ሱዳን ኣፍሊጡ። እቲ ቤት ምኽሪ ብ22 ሚያዝያ ኣብ ዘርግሖ መግለጺ ምህናጽቲ ኣብ ዳልን ካጅባርን ዝርከብ ክልተ ዓበይቲ ዲጋታት ደው ክብል ዝኣዘዘ ቀዳማይ ሚኒስትር ዓብዱላ ሓምዶቕ ድሕሪ ዘካየዶ ዑደት እዩ። ቀዳማይ ሚኒስትር ሓምዶቕ ናብተን ኣብ እዋን ስርዓት በሽር ክህነጻ ዝተጀመራ ክልተ ዲጋታት ኣብ ዝበጽሓሉ ንምህናጽቲ ዲጋ ክቃወሙ ዝጸንሑ ነበርቲ ከባቢ ካጅባር ዘቕረቦ ጠለብ ከም ዝተቐበሎ ኣረጋጊጹ። ንሱ ኣብ ክልል ናይል ዝህነጽ ዲጋታት ቁጠባውን ኣከባቢያውን መጽናዕቲ ከም ዘድልዮ ብምጥቃስ ንህዝቢ ክህቦ ዝኽእል ማሕበራዊ ረብሓታት እውን ኣብ ግምት ምእታው ከም ዘድሊ ኣነጺሩ። እቲ ክህነጽ ጀሚሩ ዝነበረ ዲጋታት ንነበርቲ እቲ ከባቢ ኣብ ሓደጋ ዘእተወን ካብ መነባብሮኦም ከም መዛብል ዝኽእልን ብምዃኑ ኣብ እዋን ስርዓት በሽር ኣብ ዘካየድዎ ተቃውሞ ብውሕዱ 9 ሰባት ከም ዝተቐትሉ እዩ ዝግለጽ። ኢትዮጵያ እተሃንጾ ዘላ ዲጋ ተሃድሶ ኣብ ሱዳን ከቢድ ሳዕቤን ክህልዎ እናበለት ትቃወም ዘላ ሱዳን ምህናጽ ዘን ኣብ ከርሳ ዝነበራ ክልተ ዲጋታት ደው ከተብል ምውሳና ንግብፂ ከም ዘሐጎሳ ይጥቀስ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ኣብ ኤርትራ ተታሒዞም ጸንሑ 97 ግብፃውያን ገፍቲ ዓሳ ናብ ዓዶም ከም ዝተፋነው ማዕከናት ዜና ግብፂ ሓቢረን። እቶም ኣስታት ን4 ዋርሕ ኣብ ኤርትራ ኣብ ቀይዲ ጸንሑ ግብፃውያን ገፍቲ ዓሳ ብሰንበት 25 ሚያዝያ ንብረት መንገዲ ኣየር ግብፂ ብዝኾነት ነፋሪት ናብ ካይሮ ኣብ ዝኣተውሉ ናብ መወሸቢ ማእከል ተወሲዶም ምርመራ ኮቪድ-19 ካልእ ምጽርያትን ይካየደሎም ከም ዘሎ ይተሓቢሩ። ሚኒስተር ጉዳያት ወፃኢ ግብፂ ሰምሕ ሾክሪ ብ15 ሚያዝያ ንባይቶ ሃገሩ ኣብ ዝሃቦ መብሪ ግብፂ ብኤርትራ ተታሒዞም ንዘለዉ ዜጋታታ ንምፍታሕ ኩሉ መድያዊ ጻዕርታት ትገብር ከም ዘላ ኣረድዩ። እቲ ሚኒስተር ኣቐዲሙን ምስ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ብቴሌፎን ናብ ዝገበሮ ርክብ ኤርትራ ዜጋታት ግብፂ ክትፈትሕ ምሕታቱ ይዝከር። ብውሕዱ ኣብ 6 ጀላቡ ዝነበሩ ብዝሖም ብልክዕ ዘይተፈልጠ ግብፃውያን ገፍቲ ዓሳ ኣብ ወርሒ ጥሪ ኣብ ክልል ማያት ኤርትራ እናገፈፉ እንከለዉ ብሓይሊ ባሕሪ ኤርትራ ከም ዝተታሕዙ ተመልኪቱ። በንጻር እዚ ኣብ ኣብያተ ማእሰርቲ ግብፂ ዝርከቡ ዓሰርታት ኤርትራውያን ዝሓተሎምን ዝጣበቐሎምን ኣካል ስኢኖም ካብ ዋርሕ ንዓመታት ይሳቐዩ ከም ዘለው ይግለጽ። ኣብ ዝሓለፈ ዓመት ኣብ ታንዛንያን ዩጋንዳን ካብ ዝተኻየደ ግጥማ ሴካፋ ዝበኾረት ኤርትራ ካብ 3 ክሳብ 18 ሐምለ ኣብ ኢትዮጵያ ከተማ ባህር ዳር ኣብ ዝካየድ ውድድር ሴካፋ ሲኒየር ቻለንጅ ካፕ ክትሳተፍ ምዃና ተሓቢሩ። ኤርትራ ኣብቲ ብዙሕ ኣድናቆት ዝረኸበትሉ ኣብ 2019 ዝተገብረ ተመሳሳሊ ውድድር ንፍጻሜ በፂሓ ብኣንጋዲት ሃገር ዩጋንዳ 3-0 ተሳዒራ ካልኣይ ደረጃ ከም ዝሓዘት ኣይርስዕን። ኣብቲ እዋን እቲ ሓያሎ ተፃወታ ዕቑባ ንምሕታቱን ኣብ ዩጋንዳ ተሪፎም እዮም። ኤርትራ ኣብዚ ሎሚ ዓመት ኣብ ኢትዮጵያ ክካየድ መደብ ተታሒዙሉ ዘሎ ግጥማት ማእከላይን ምብራቕን ኣፍሪቃ ንምስታፍ $20,000 ክትከፍል እያ። ፈጻሚ ዳይሬክተር ሴካፋ ኣውካ ጋቸዎ ብዝሃቦ ሓበሬታ መሰረት ነብሲ ወከፍ ኣብዚ ውድድር እትሳተፍ ሃገር ንቀረብ ሎጂስቲክስ ተመሳሳሊ መጠን ገንዘብ ክትከፍል እያ። ኤርትራ ብዘይካቲ ኣብ ኢትዮጵያ ዝካየድ ውድድር ኣብቲ ካብ 17 ሐምለ ክሳብ 4 ነሓሴ ኣብ ኬንያ ንፈለማ እዋኑ ዝሰላሰል ውድድር ሻምፒዮንስ ሊግ ክለባት ደቂ ኣንስትዮ ሴካፋ እውን ክትካፈል ምዃና ተፈሊጡሎ። ኣብዚ ውድድር ብዘይካ ናይ ሶማል ንኤርትራ፣ ኬንያ፣ ታንዛንያ፣ ደቡብ ሱዳን፣ ዩጋንዳ፣ ኢትዮጵያ፣ ሱዳን፣ ጅቡቲ፣ ሩዋንዳ፣ ብሩንድን ዛንዚባርን ዝወከላ ክለባት ክጋጥማየን።
ሴካፋ ብዛ ዓመት እዚ ሰሪዕዎ ብዘሎ መደባት ብዘይካዚ ኣቐዲሙ ዝተጠቕሰ ግጥማት ካብ 1 ክሳብ 15 ነሓሰ ውድድር ሻምፒዮን ክለባት ሴካፋ ደቂ ተባዕትዮ ንዋንጫ ካጋሜ ኣብ ታንዛንያ ካብ 14 ክሳብ 28 ነሓሰ ውድድር ሻምፒዮን ደቂ ኣንስትዮ ሃገራት ሴካፋ ትሕቲ 10 ዓመት ኣብ ዩጋንዳ ካብ 17 ክሳብ 31 ታሕሳስ ውድድር ሲኒየር ቻለንጅ ካብ ደቂ ኣንስትዮ ሴካፋ ኣብ ጅቡቲ ክካየድ እዩ ኣብ 8 ለካቲት 2021 ስልጣኑ ዘብቅዐ ፕረዚደንት ሶማል መሐመድ ዓብዱላይ መሐመድ ብዘይ ምርጫ ንክልተ ዓመታት ኣብ ስልጣን ክቐጽል ድሕሪ ምውሳኑ ኣብ ከተማ ሞቃዲሾ መጥቃዕታት ተኻይዱ እቲ ካብ 25 ሚያዝያ ትሒዙ ኣብታ ከተማ ተጓሂሩ ዘሎ ግጭት ኣብ መንጎ ዝተፈላለዩ ሓይልታት ዝተኻየደ ኮይኑ ብዝያዳ ኣብ መንጎ ደገፍቲ እቲ ፕረዚደንትን ቅድሚኡ ፕረዚደንት ዝነበረ ሓሰን ሼክ ማሕሙድን ምንባሩ ተሓቢሩ ፕረዚደንት ነበር ሓሰን ሼክ ማሕሙድ ብመንገዲ ትዊተር ኣብ ዘመሓላለፎ መልእኽቲ ብፕረዚደንት ፋርማጆ ዝተላእኩ ዕጡቓት ኣብ ሞቃዲሾ ኣብ ዝርከብ መንበር ቤቱ መጥቃዕቲ ከም ዘካየዱ ከሲሱ ንጸጥታ ከም መሳርሒ ፖለቲካ ምጥቃም ሓደገኛ እዩ ዝበለ እቲ ፕረዚደንት ነበር ስዒቡ ንዝመጽእ ሓደገኛ ምዕባለታት ፕረዚደንት ፋርማጆ እዩ ተሓታቲ ክብል ወቒሱ ካልኦት መራሕቲ ተቃውምቲ ሰልፍታት እውን ኣብ መንበሪ ኣባይቶም መጥቃዕታት ከም ዝተፈነወሎምን ተሃዲድን ምፍራሕን ይበጽሖም ከም ዘሎን ገሊጾም ብዘይካዚ ስልጣኑ ብዘይሕጋዊ መንገዲ እዩ ኣናዊሑ ብምባል ዝቃወሙ መራሕቲ ሓያሎ ቀቢላታት ኣዘዝቲ ሰራዊት ፖሊስን ሓለፍቲ ጸጥታን ኣብዚ ኣብ ሞቃዲሾ ተወሊዑ ዘሎ ግጭት ኢዶም ይሕውሱ ምህላዎም ይግለጽ ኣሎ ምስ ርእሰ ምምሕዳራት ጁባላንድን ፑንትላንድን ንዘይ ምስምማዕ ከም ምኽንያት ብምቕራብ ስልጣኑ ብዘይ ምርጫ ንክልተ ዓመታት ከናውሕ ዝወሰነ ፕረዚደንት ፋርማጆ ካብ ሶማላውያን ፖለቲከኛታት ጥራይ ዘይኮነ መሻርክትን ምወልትን ካብ ዝኾነ ሃገራትን ዞባውያንን ኣህጉራውያንን ውድባትን እውን ተቃውሞታት ይዘንበሎ ነዚ ዝሓለፈ 30 ዓመታት ኣብ ኩናት ሓድሕድ ትርከብ ሶማል ካብ 2016 ኣትሒዛ ትካላዊ ዴሞክራሲያዊ ስርዓተ መንግስቲ ንምቋም መስርሕ እኳ እንተጀመረት እዚ ፕረዚደንት ፋርማጆ ወሲድዎ ዘሎ ስጉምቲ ንድሕሪት ዝጎትትን ብዝባእሰ ናብ ግጭት ዘእቱን ምዃኑ እዩ ዝንቀፍ ኣብ ሶማል ህላዊኡ ኣደላዲሉ ዝርከብ ሽበራዊ ጉጅለ ኣልሸባብ ወገኑ እዚ ኣብ መንጎ ፖለቲካውያን ሓይልታት ተፈጢሩ ዘሎ ናይ ስልጣን ቅርቁስ ዘይተሓስበ ምረቓ ክኾነ እዩ ዝብል ስጋኣታት ዛይዱ ይርከብ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ሰራዊት መንግስቲ ኤርትራን ፍሉይ ሓይሊ ኣምሓራን ብግብሪ ካብ ትግራይ ክወፁ ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ደጊሙ ጸዊዑ እቲ ላዕለዋይ በዓል ስልጣን ኣሜሪካ ነዚ ዝጸውዐ ብ26 ሚያዝያ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝረረብ እዩ ህላዊ ሰራዊት መንግስቲ ኤርትራ ኣብ ትግራይ ተፈጢሩ ንዘሎ ሰብኣዊ ቅልውላው የጋድድ ከም ዘሎ ዘጠንቀቐ አንቶኒ ብሊንከን እቲ ሰራዊት ብዝቐልጠፈ ክወፅእ ጸቂጥሉ ሰራዊት መንግስቲ ኤርትራን ፍሉይ ሓይሊ ኣምሓራን ኣብ ትግራይ ገና ገበናት ምግሃስ ሰብኣዊ መሰላት ይፍጽሙ ከም ዘለው አንቶኒ ብሊንከን ንኣብይ ኣሕመድ ከም ዘዘኻኸረውን ኣፈኛ ክፍሊ ጉዳያት ወፃኢ ኣሜሪካ ኔድ ፕራይስ ገሊጹ ኣሜሪካ ነቲ 30 ዓመታት ንድሕሪት ተመሊሱ ናብ ግጭትን ምብስሳንን ወዲቑ ዘሎ ኩነታት ዞባ ቀርኒ ኣፍሪቃ ዝከታተል ፍሉይ ልኡኽ መዚዛ ኣላ ኣብ ኢትዮጵያ ናይ ብሔር ግጭታት እናባእሰን ምርጫ ድማ እናተቃረበን ኣብ ዝመጻሉ ዘሎ እዋን ካብ ቻይና ዝተኣዘዘ ልዕሊ 180,000 ጎዞሞታት ብክፍሊ ጉምሩክ ከም ዝተታሕዘ ኣገልግሎት ዜናታ ሃገር ሓቢሩ እቲ ብናይ ሕሶት ሰነድ ካብ ቻይና ተሸሚቱ ብ4 ኮንቴይነራት ናብቲ ሃገር ከም ዝኣተወ ዝተሓበረ ጎዞሞታት ንምንታይ ዕላማ ክውዕል መደብ ከም ዝነበሮ ኣይተመልከተን እቲ 7.7 ሚልዮን ብር ግብሪ ተኸፊልዎ ናብ ሃገር ከኣቱ ፍቓድ ረኺቡ ዝተባሃለ ጎዞሞታት ድሕሪ ዝተኻየደሎ ምክትታል ኩሉ እቲ ዝቐረበ ሰነዳት ሓሶት ምዃኑ ስለ ዝተሰግአ ክትሓዝ ከም ዝተወሰነ እዩ ተጠቒሱ ኣብ ኢትዮጵያ ኣብ ዘን 2 ዓመታት ጥራይ ብጠበናጁ ጎዞሞታት ካራሩን ኣባትርን ዝካየድ ዘሎ ናይ ብሔር ግጭታት ህይወት ኣሽሓት ሰባት ኣጥፊኡ ይርከብ እዚ ከምዚ ኢሉ እንከሎ ኣብ ክልል ኦሮሞ ዞባ ጅማ ኣብ ዝተጓሃረ ናይ ብሔር ግጭት ብውሕዱ ልዕሊ 20 ሰባት ከም ዝተቐትሉ ይግለጽ ኣሎ ኣቐዲሙ ኣብ ክልል ኣምሓራ ሰሜን ሸዋ ዝተወልዐ ገና ዝቕጽል ዘሎን ናይ ብሔር ግጭታት ልዕሊ 200 ሰባት ከም ዝተቐትሉን ኣሳት 270,000 ድማ ቤት ንብረቶም ራሕሪሖም ከም ዝተመዛበሉ እዩ ተመልኪቱ ብፍላይ ኣብ ከተማ ጣዩ ኣሳት 25 ሚታዊት መንበሪ ኣባይቲ ከም ዝተቓጸለ ድሕሪ ዝወፅእ ዘሎ ሓበሬታ ይእምት
ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ኣብ ካልእ ኩርናዓት ሃገር ዝጓሃር ንዘሎ ናይ ብሔር ግጭታት ከረጋግእን ጸጥታ ሃገር ከውሕስን ኣይከኣለን። ኣብ ግብፂ ኣብ እዋን ጾም ረመዳን 9 ሰባት ብሞት ከም ዝተቐጽዑ ኣምነስቲ ኢንተርናሽናል ገሊጹ። እቶም ብሶኒ 26 ሚያዝያ ኣብ ዞባ ናይል ዴልታ ዝርከብ ቤት ማእሰርቲ ዋዲ ናትሩን ብማሕነቕቲ ዝተቐትሉ እሱራት ፕሬዚደንት ነበር መሐመድ ሞርሲ ብዕልዋ ብዝተኣልየሉ እዋን ኣብ 2013 ኣብ ልዕሊ ሓይልታት ፖሊስ መጥቃዕቲ ብምፍጻሞም ተኸሲሶም ብቕትለት ገበነኛታት ኮይኖም ከም ዝተረኽቡ መንግስቲ ግብፂ ዝጠቅስ። ቤት ፍርዲ ግብፂ ብተመሳሳሊ ገበን ዝተኸሱ 188 እሱራት ኣብ 2014 ናይ ሞት ፍርዲ ክህቦም እንከሎ ድሒሩ ብዝተገብረ ናይ ግባይ መስርሕ እቶም 20 ተቐቲሎም። ኣብ ዓለም ሓንቲ ካብተን ብብዝሒ ንሞት ዝፈርዳ ሃገራት ዝኾነት ግብፂ ኣብ ዝሓለፈ ዓመት 107 ሰባት ብሞት ከም ዝተቐጽዑ ጸብጻባቲ ኣህጉራዊ ትካል ተጣባቂ ሰብኣዊ መሰላት ይወቅስ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ሰራዊት መንግስቲ ኤርትራ ናብ ህዝቢ ትግራይ ዝተላእከ ረድኤት ይኽልክልን ይዘምትን ኣሎ ክብል ኣገልግሎት ዜና ፈረንሳ ኤኤፍፒ ገሊጹ። ኤኤፍፒ ንሰነዳት መንግስትን መጥቃስ ኣብ ዘቕረቦ ዜና ሰራዊት ኤርትራ ብዝወስዶ ዘሎ ረድኤት ናይ ምኽልካልን ምዝማትን ተግባራት ህዝቢ ብጥሜትን ዓጽቦን ክረግፍ ከም ዝኽእል ኣጠንቂቑ። ብ23 ሚያዝያ ኣብ ሳምረን ጊጀትን ዝርከባ ትካላት ረድኤት ክወፅኣ ዘገደደ ሰራዊት መንግስቲ ኤርትራ ኣብ ካልእ ከባቢታት ትግራይ እውን ተመሳሳሊ ፍጻሜታት ተሰኒዱ ከም ዘሎ እቲ ማዕከን ዜና ጠቒሱ። ሰራዊት መንግስቲ ኤርትራ መገዲ ኣይዓፀወ ረድኤት ኣይዘመተ ክብል ሚኒስተር ዜና ኣቶ የማነ ገብረ መስቀል ነቲ ማዕከን ዜና ብኢሜይል መልሲ ሂቡ። ሰራዊት መንግስቲ ኤርትራ ካብ ትግራይ ክወፅእ ኣሜሪካን ሕብረት ኤሮጳን ተረጋጋሚ ጻውዒታት የካይዱ እኳ እንተለዉ እቲ ሰራዊት ክሳብ 200 ኪሎ ሜትር ንውሽጢ ትግራይ ብምእታው ቀንዲ መስመራት ትግራይን ኣገደስቲ ቦታታትን ተቆጻጺሩ ከም ዘሎ ወተሃደራውያን ምንጭታት ይሕብሩ። ቀዳማይ ሚኒስትር አብይ አሕመድ ሰራዊት ኤርትራ ካብ ትግራይ ክስሕብ ምስ መንግስቲ ኤርትራ ተሰሚዕና ክብል እኳ እንተገለጸ ኣብ ባይታ ዘሎ ሓቂ ግና ካብ ዝተፈለየ ምዃኑ ብወገን ኢትዮጵያውያን ይኹን ኣህጉራዊ ማሕበረሰብ ብተደጋጋሚ ይግለጽ። ሰራዊት መንግስቲ ኤርትራ ኣብ ልኡላዊት ሃገር ኣትዩ ንሓደ ክልል ሙሉእ ን6 ተዋርሕ ተቆጻጺሩ ክነሱ ቀዳማይ ሚኒስትር አብይ አሕመድ ስቕታ ምምራጹ ካብ ኢትዮጵያውያን ምሁራት ፖለቲከኛታትን ጋዜጠኛታትን ተቃውሞታት ይዘንበሎ። ፕሬዚደንት ሶማል መሐመድ ዓብዱላሂ መሐመድ ብዘይ ምርጫ ስልጣኑ ንክልተ ዓመታት ከናውሕ ድሕሪ ምውሳኑ ብዝተላዕለ ተቃውሞታትን ግጭትን ውሳኒኡ ብምቕያር ኣብ ዝሓፀረ ምርጫ ክካየድ ፀዊዑ። እቲ ፕሬዚደንት ምስ ክልተ ርእሰ ምምሕዳራት ኣይተሰማዕኩም ብዝብል ካብ ቅዋማ ሕግታ ሃገር ወፃኢ ብዝኾነ መስርሕ ደገፍቱ ብዝኾኑ ኣባላት ባይቶ ቢሉ ብዘይ ምርጫ ንክልተ ዓመታት ኣብ ስልጣን ክቕፅል ይንቂዱ። እንተኾነ መራሕቲ ርእሰ ምምሕዳራት ጁባላንድን ፑንትላንድን ኣፍልጦ ከም ዘሂብዎ ክገልጹ እንከለዉ ኣብ መቋዲሾ ዝመደበሮም ፖለቲካውያን ሓይልታትን መራሕቲ ቀቢላታትን እውን ተቃውሞታቶም ከስምዑ ጸኒሖም። ካብ 25 ሚያዝያ ትሒዙ ድማ ምልሻታት ናይ ዘን ቀቢላታትን ካልኦት ሓይልታትን ዝሳተፍዎ ዘለው መጥቃዕታት ኣብ ከተማ መቋዲሾ ተወሊዑ። እዞም ሓይልታት ኣገዳሲዩ ንዝበልዎ ከባቢታት መቋዲሾ ክቆጻጸሩ እንከለዉ ካልኦት ድማ ብቪላ ሶማል ንዝፍለጥ ቤተ መንግስቲ ንምጥቃዕ ምድለዋት የካይዱ ምህላዎም ተመልኪቱ። ኣንጻሩ ክካየድ ብዝጸንሐ ተቃውሞታትን ናብ ዝሰሙን እዚ ኣብ መቋዲሾ ብዝተወልዐ ግጭትን ዝሰግአ ፕሬዚደንት ፋርማጆ እቲ ከናውሑ ወሲኑ ዝነበረ ምርጫ ኣብ ዝሓፀረ ክካየድ ጠሊቡሎ። እቲ ምርጫ ምስ 5 መራሕቲ ርእሰ ምምሕዳራትን ኣመሓዳሪ ከተማ መቋዲሾን ብምዝታይ ክካየድ ምዃኑ ካብ ቤት ጽሕፈቲ ፕሬዚደንት እኳ እንተተጠቕሰ መዓስ ከም ዝካየድ ግና ኣይተነጸረን። ፕሬዚደንት ፋርማጆ ብዘይ ምርጫ ንኽልተ ዓመታት ኣብ ስልጣን ክቕጽል ምውሳኑ መወልትን መሻርክትን ሶማል ዝኾና ሃገራት ኣሜሪካን ኤሮጳን ከምኡ ድማ ዞባውያንን ኣህጉራውያንን ውድባት ጽቕጢ ጌረናሉ ይርከባ። ቻይና ኣብ ጅቡቲ ዘቆመቶ ወተሃደራዊ ማዓስከር ናይ ምስፋሕ መደባት ብምቕጻል ካብ 2017 ኣትሒዛ ክተሃንጾ ዝጸንሐት ነፈርቲ ክትስከም እትኽእል ናብ ኩናት መርከብ ከጸግዕ ዝኽእል ወደብ ተዛዚሙ። እቲ ወደብ ኣቐዲሙ ከም ወሃቢ ድጋፍ ጥራይ ከገልግል ዝጸንሐ ኮይኑ በቲ ተገይሩ ዘሎ ምስፋሕ ቻይና ንእትውንነን ነፈርቲ ክስከማ ዝኽእላ 2 መራኽብ መልህቐን ከውርዳሉ ከኽእለን ምዃኑ ሰራዊት ኣሜሪካ እዛ ኣፍሪቃ ኣረጋጊጹ።
ቻይና በዝغይተ ደረተት ኣብ ኣፍሪቃ ካልእ መደበር ሓይሊ ባሕሪ ንምህናጽ መደብ ከም ዘለዋ ኣዛዚ ናይቲ እዚ ጀነራል ስቴፈን ታሰንድ ዝሓለፈ ሰሙን ንባይቶ ዝሃቦ መብርህ ገሊጹ። ቻይና ካብ መሬታ ወጻኢ ብዕቤቱ ኣብ ቀዳማይ ደረጃ ዝስራዕ ናይ ፈለማ ወተሃደራዊ ማዓስከር ኣብ ጅቡቲ ሃኒጻ። ምስፋሕ መደበር ወተሃደራዊ ሓይሊ ቻይና ኣብ ጅቡቲ ስጋት ዝፈጠረላ ኣሜሪካ ካብ ነዊሕ ዓመታት ሒዛ ኣብታ ሃገር ዘቆመቶ ወተሃደራዊ ማዓስከር ለሞኔ ካብ ዝሓለፈ ዓመት ብዘበናዊ መልክዑ ክትዕብዮ ከም ዝወሰነት ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሕብረት ኤውሮጳ ንኤርትራ መዲቦ ዘሎ ናይ 121 ሚልዮን ዩሮ ልምዓታዊ ሓገዝ ክስርዞ ከም ዝኽእል ራድዮ ፍራንስ ኢንተርናሽናል ኣሚታ። እታ ብቋንቋ ፈረንሳይ ትቃላሕ ሬድዮ ንኣፈኛ ኮሚሽን ሕብረት ኤውሮጳ ብምጥቃስ ኣብ ዘቕረበቶ ዜና ኣባላት ሃገራት ናይቲ ሕብረት ደገፈን እንተሂበናሉ እቲ ካብ 2018 ኣትሒዙ ዝተበገሰ ምስ ኤርትራ ኣብ ልምዓታዊ መደባት ምትሕጋዝ ዝብል መደብ ወግዒ ደው ክብል እዩ። ሕብረት ኤውሮጳ ንኤርትራ ዝመደበው ልምዓታዊ ሓገዝ ደው ከብል ከም ዝኽእል ዝግለጽ ዘሎ መንግስቲ ኤርትራ ኣቐዲሞም ዝተጀመሩ ፕሮጀክታት ይዕንቅፍን ኣብ ትግራይ ዝርከብ ሰራዊቱ ድማ መስሓብ ሓንጊዱን ብምህላው እዩ። እቲ ሕብረት ኣብ ኤርትራ 9 ዓበይቲ ናይ ልምዓት መደባት ንምምዋል እዩ 121 ሚልዮን ዩሮ ሰሊዕ ነይሩ። ኣብቲ እዋን እቲ ሓያሎ ኣባላት ፓርላማ ሕብረት ኤውሮጳ ብከቢድ ምግሃዝ ሰብኣዊ መሰላት ንዝኽሰስ መንግስቲ ኤርትራ ሓገዝ ክግበረሉ ከም ዘይብሉ ከም ዝተቃወሙ ይዝከር። እንተኾነ እቲ ሕብረት ንገለ ክፋል ናይቲ ንወደብ ዓሰብ ምስ ኢትዮጵያ ንምርኻብ ክህነጽ ዝተወሰነ ናይ ቀጥራን ጽርግያ ንምምዋል ዝመደቦ ኣስታት 20 ሚልዮን ዩሮ ሓገዝ ጥራይ ብምስራዝ እቲ ካልእ ክቕጽል ይወሲኑ። እቲ ዝተሰረዘ ክፋል ሓገዝ ኣብቲ እዋን እቲ ንሱዳን ከም ዝተዋህበ ኣይርስዓን። እዚ ሕጂ ክስረዝ ይኽእል እዩ ዝበሃል ዘሎ ናይ 121 ሚልዮን ዩሮ ሓገዝ ድማ 62 ሚልዮን ዩሮ ንመሰጋገር መንግስቲ ሱዳን፣ 18 ሚልዮን ዩሮ ኣብ ትግራይ ንዝርከቡ ስደተኛታት፣ 20 ሚልዮን ዩሮ ንደቡብ ሱዳን፣ 20 ሚልዮን ዩሮ ድማ ኣብ ቀርኒ ኣፍሪቃ ንጉዳይ ስደተኛታት ክውዕል ክሰጋገር ከም ዝኽእል ራድዮ ፍራንስ ኢንተርናሽናል ኣብ ጸብጸባ ኣስፊራ። ኣንጻር እቲ ብዘይ ምርጫ ኣብ ስልጣን ክቕጽል ዝወሰነ ፕረዚደንት መሐመድ ዓብዱላይ ፋርማጆ ዝተላዕሉ ዝተፈላለዩ ዕጡቓት ሓይልታት ሶማል ንዝበዝሐ ክፋል ከተማ ሞቃዲሾ ከም ዝተቆጻጸሩ ኣብ ዝንገረሉ ዘሎ እዋን ኣስታት 100,000 ህዝቢ ካብ ቤት ንብረቱ ከም ዝተመዛበለ ወኪል ሕቡራት ሃገራት ካብቲ ሃገር ኣፍሊጡ። ኣብ ከተማ ሞቃዲሾ ዘይርጋእትን ፍርሕን ተኸሲቱ ከም ዘሎ ዝጠቐሰ መዋሃድ ሰብኣዊ ሓገዛት ሕቡራት ሃገራት ኣብ ሶማል ሴዛር ኣርዮ ኣብዚ እዋን እዚ ህጹጽ ሓገዝ ንዘድልዮም ዜጋታት ሃገር ንምብፅጻሕ ኣጸጊሙ ከም ዘሎ ኣፍሊጡ። ድሕሪ ዝተወልዐ ግጭት ፕረዚደንት ፋርማጆ ብዘይ ምርጫ ኣብ ስልጣን ንምጽናሕ ዝነበሮ መደብ ከም ዝተረዘን ብዝቐልጥፈ ድማ ምርጫ ክካየድ ጸዊዕን እኳ እንተሎ ብመራሕቲ ቀቢላታት ዝምርሑ ሚሊሻታትን ዝተፈላለዩ ዕጡቓት ሓይልታትን መጥቃዕታቶም ኣብ ልዕሊ ትካላት መንግስቲ ይቕጽሉ ኣለዉ። ቀንዲ መሻርክቲ መንግስቲ ሶማል ዝኾነት ኣሜሪካ ኣብ ሶማል ተወሊዑ ዘሎ ሓድሽ ግጭት ንምህድኡ ዝከኣለ ዓቕምታት ክትቀርብ ምዃና ከፍሊ ጉዳያት ወፃኢ ኣሜሪካ ገሊጹ። ኣሜሪካ ፕረዚደንት ፋርማጆ ብዘይ ምርጫ ኣብ ስልጣን ክቕጽል ንዝወሰዶ ስጉምቲ ክትቃወም እያ ጸኒሓ። እዚ ኣብ ሶማል ተጓሂሩ ዘሎ ሓድሽ ግጭት ሓፂር ዕምሪ ንዝነበሮ ምትካል ብዴሞክራሲ ዝመሓደር ትካላዊ ስርዓተ መንግስቲ ዘፍርስን ተስፋታት ጸጥታን ምርጋእን ክረኣዮ ጀሚሩ ንዝነበረ ኩነታት ሶማል ድማ ንድሕሪት ዝጎትትን ከይከውን ሓያሎ ወገናት ስጋቶም ይገልጹ። ናይዚ ኣብ ሶማል ተፈጢሩ ዘሎ ሓድሽ ቅልውላው ብዘይ ምርጫ ስልጣኑ ከናውሕ ዝሃቀነ ፕረዚደንት ፋርማጆ ተሓታቲ ምዃኑ እዮም ዝተፈላለዩ ሶማልያን ፖለቲከኛታት ዝወቕሱ። ኣብ ደቡብ ሱዳን ዞባ ራምቤክ ጳጳስ ከኾኑ ንዝተመዘዙ ካህን ንምቕታል ፈቲኖም ተባሂሎም ዝተጠርጠሩ 3 ካህናት ከም ዝተኣስሩ ኣገልግሎት ዜና ካቶሊክ ገሊጹ። ክልተ ዕጡቓት ብ26 ሚያዝያ ናብ መንበሪ ቤት ናይቶም ጳጳስ ዞባ ሩምቤክ ከኾኑ ዝተመዘዙ ኣቡነ ክርስቲያን ካርላሳር ብምእታው ሃንደበታዊ ተኽሲ ከም ዝኸፈቱ ዝሓበረ እቲ ኣገልግሎት ዜና እቶም ካህን ካብ ሞት ንስክላ ከም ዝድሓኑ ኣመልኪቱ። ይኹን እምበር እቶም ኣብ መሓውሮም መውጋእቲ ዘጋጠሞም ወዲ 43 ዓመት ካህን ነተወሳኺ ሕክምና ኣብ ኬንያ ከተማ ናይሮቢ ናብ ዝርከብ ሆስፒታል ተላኢኾም ኣለዉ። ነቲ ፈተና ቅትለት ብድሕሪት ኮይኖም ከም ዘዋደዱ ዝተጠርጠሩ 3 ካህናት ምስቶም ነቲ መጥቃዕቲ ፈጺሞም ዝተባህሉ ዕጡቓት ዘካየድዎ ናይ ሞባይል ቴሌፎን ዝርብ ከም ቀዳማይ መርትዖ ቀሪቡሎ። ሓደ ካብቶም ጥርጥራት ነቶም ብጳጳስ ፍራንሲስ ተመዚዞም ብ16 ሚያዝያ ናብ ዞባ ሩምቤክ ዝመጹ ካህን ብምቋም ንባዕሎም ጳጳስ ናይቲ ዞባ ንምዃን ድሌት ከም ዝነበሮም ይተሓቢሩ። ካህን ክርስቲያን ካስለር ኢጣልያዊ ኮይኖም እቶም ንሽመት ጵጵስና ዞባ ሩምቤክ ብምቋም ኣብ ልዕሊኦም ፈተና ቅትለት ከም ዘካየዱ ዝተጠርጠሩ ኣቕሽሽቲ ድማ ዜጋታት ደቡብ ሱዳን እዮም። ሬድዮ ኤረና ናጻ ድምፂ ኤርትራውያን